ዋናው ዜና መራሕ ራሻ ቭላድሚር ፑቲን ኣብ ልዕሊ ዩክረይን ኩናት ከፊቱ ፕሬዚደንት ቭላድሚር ፑቲን ናይ ራሻ ሎሚ 24 ለካቲት 2022 ሰዓት 3 ወጋሕታ ብቴሌቭዥን ቀሪቡ ኣብ ልዕሊ ዩክረይን ፍሉይ ወታሃደራዊ ስርሒት ክጅመር ከም ዝኣዘዘ ድሕሪ ምእዋጁ ሰራዊት ራሻ ዶባት ዩክረይን ብምጥሓስ ከምኡውን ኣብ ከባቢ ዓበይቲ ከተማታት ተሃገር ዝርከቡ ወታሃደራዊ ማዓስከራት ብምድብዳብ ቅሉዕ ወታሃደራዊ ወራር ከፊቱ ፕሬዚደንት ዩክረይን ቮሎድሚር ዘለንስኪ ያ መላ ዩክረይን ማርሻለው ብምእዋጅ ንኹሉ ድልዋት ኢና ህዝቢ ክጭነቕ የብሉን ወረርቲ ክንስዕር ምሉእ ሓይሊ ኣለና ክብል ኣብ ቴሌቭዥን ህዝቢ ከጸናንዕ ተራእዩ ኣብታ ስታት 4 ሚልዮን ህዝቢ ዘለዋ ዋና ከተማ ዩክረይን ኪየቭ ናይ መጠንቀቕታት ደወል ድሕሪ ምድዋሉ ምዙሕ ህዝቢ ካብታ ከተማ ናብ ውሑስ ቦታ ክወፅእ ጽዑቕ መስርዕ መካይን ክረአ ከሎ ዝተረፈ ህዝቢ ካብ ደብዳብ ንምድሓን ኣብ ትሕቲ ባይታ መስመር ባቡራት ተዓቒቡ ፕሬዚደንት ዩክረይን ዘለንስኪ ሰራዊት ራሻ ወታሃደራዊ ትሕተ ቅርፅን ሓለዋ ዶባትን ዩክረይን ፈለማ ከም ዘጥቅዑ ክሕብር ከሎ ሓይሉታት ዩክረይን ወታሃደራዊ ተሽከርከርቲ ሰራዊት ራሻ ብ4 መኣዝን ዶብ ጥሒሶም ናብቲ ሃገር ከም ዝኣተዉ ኣገንዚቦም ሰራዊት ራሻ ብዘይተቃውሞ ይኣቱ ከም ዘሎ ሰራዊት ዩክረይን ዕጥቁ ይረክብ ምህላው ናይ ሓሶት ፕሮፓጋንዳ ይዝርግሕ እኳ እንተሎ ዩክሬናውያን ግን ምእንቲ ሃገሮም ኣብ ምክልኻል ተጸሚዶም ከም ዘለዉ ንቴሌቭዥን ቢቢሲ ኣብ ዝሃብዎ ቓል መስኪሮም ቭላድሚር ፑቲን ዩክሬይን ን8 ዓመታት ብዝፈጸመቶ ጅምላዊ ህልቂት ጆኖሳይድ ተሓታቲት እያ ዝብል ብመረጋገጺ ዘይተደገፈ ክስ ክዝርግሕ ድሕሪ ምቕናይ ንዩክሬይን ካብ ናዛዊ ኩነታት ነፃ ንምውፃእ ንዝወተሃደራዊ ስጉምቲ ከም ዝወሰደ እዩ ዝገልጽ ኣብ ዶባት ናይቲ ሃገር ልዕሊ 200,000 ወተሃደራትን ኣሽሓት ወተሃደራዊ ተሽከርከርትን ኣስፊሩ ዝጸንሐ ፑቲን ቅድሚ ሒደት መዓልታት ንክልተ ተቃወምቲ ዝነበሩ ወንዞባታት ዩክሬይን ከም ነፃ ሃገራት ከም ዝፍለጠን ኣውጂ እዩ ራሽያ ኣብ ልዕሊ ዩክሬይን ወራር ከተካየድ ተዳልያ ከም ዘላ ክገልጻ ዝቐነያ ኣሜሪካ ሕብረት ኤውሮጳን ዓባይ ብሪጣንያን ዝርከብአን ምዕራባውያን መሓዙት ዩክሬይን ከምኡውን ጃፓን ኣብ ልዕሊ ራሽያ ህጉራዊ እገዳ ከጽናዓ ጀሚረን ቀኒየን እየን ሎሚ ፑቲን ብኣዋጅ ወራር ድሕሪ ምጅማሩ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ዝሃቦ መግለጺ ዋሽንግተንን መሓዙታን ነቲ ኣብ ልዕሊ ዩክሬይን ዝተኻየደ ዘይምኹኒ ወተሃደራዊ ወራር ብስምረት ወሳኒ ግብረ መልሲ ክህባሉ ምዃነን ኣፍሊጡ ፕሬዚደንት ፑቲን ኣብ ህይወት ኣህዛብ ብህልቂትን ሰብኣዊ ስቓይን ከስዕብ ዝኽእል ኩናት ብመደብ ከፊቱሎ ዓለም ብሓላፍነት ክትሓቶ እያ ድማ ኢሉ መራሕቲ ኤውሮጳዊ ሕብረትን ዓባይ ብሪጣንያን እውን ኣብ ጎኒ ዩክሬይን ደው ከም ዝብሉ ኣረጋጊጾም ፕሬዚደንት ራሻ ፑቲን ብወገኑ ንኣሜሪካን መሓዙታን ዩክሬይን ኣባል ኔቶ ከይትኸውን ራሻን ዘለዋ ሻቕሎትን ጸጥታዊ ስጋኣትን ዕሽሽ ከም ዝበሎ እዩ ዝወቅስ ምዕራባውያን ሃገራት ቭላድሚር ፑቲን ኣብ ልዕሊ ዩክሬይን ወራር ከይፍጽም ብዲፕሎማስያዊ ጸቕጢ ክካይድኦ ጸናሓ ጻዕሪ ፈሽሉ ድሕሪ እቲ ናዚ ጀርመን ናብ 1939 ዝወልዑ ብኻልኣይ ኩናት ዓለም ዝፍለጥ ኩናት ሓንቲ ኤውሮጳዊት ሃገር ከምዚ ዝኣመሰለ ወራር ከጋጥማ ናይ ፈለማ ምዃኑ ዝገልጹ ዘለዉ መራሕትን ፖለቲከኛታትን ምዕራብ ኩናት ደው ንምባል ዝወስድዎ ቐጻሊ ስጉምቲ እንታይ ከም ዝኸውን ብቐጻሊ ዝረአ ኮይኑ እዚ ተርእዮ እዚ ኣብታ ድሕሪ ካልኣይ ኩናት ዓለም ንልዕሊ 75 ዓመታት ኣብ ርግኣት ዝጸንሐት ኤውሮጳ ጸሊም ታሪክ ምዃኑ ግን ዝከሓድ ኣይኮነን